ኣነ ምስ ኣነ። ንስኻ ግን ዕድለኛ ኢኻ። ኣብ ዘበንካ ዋላ ሓንቲ ኮፒ ኣይነበረን። እቲ ጸሓፋይ ምስ ነብሱ ኣብ ግጥም ኣሎ። ኣብ ውሽጡ ዘሎ ጥበብ ተስፋ ዶ ሂብዎ ውድቀት? ምሽ ሓደ መዓልቲ ሃኒ ኢልካኒ? እወ። ሓደ መዓልቲ ኸኣ ገዛይ እንዳፋነኻኒ ጃኬትካ ሂብካኒ። እዋ፣ ቆሪርኪ ስለ ዝነበርኪ ጃኬተይ ሂበኪ። እንታይ እሞ እዚ? እሞ ሃኒ ምባል ጃኬትካ ምሃብ ምልክት ፍቕሪ እንድዩ። ኣታ ስምዓኒ ዶ፣ እታ ሼክስፒር ክምርዖ ደልየ ኣለኹ። ርሑስ ጋማ ይግበረልካ። ነዚ ኣብ ዓለም ዝቐለለ ነገር ድማ ንምምኻር ደሊኻሉ። ኣቤት ሰብ፣ ኣቤት ሰብ። ተዘይተጋግየ ቢል ጌትስ ዲኻ? ንሱ ሳጓ እዩ። ኣነ ምስ ኣነ፣ ንሱ ምስ ነብሱ ከመይ ኣሎ? ኣደናቒትን መሳጢትን ንውሽጢ ኣንባዒት ዝኾነት ሓዳሽ ናይ ትግርኛ ፊልም። ንስኻ እንታይ ኢኻ ትፈቱ? ከማኺ ዓይነት ጽብቕቲ ጓል። ከምኡ ኣይትበለኒ፣ ምስ ጫማይ ክሓድር። ምስ ጫማኺ ካብ ትሓድሪ ምሳይ ዘይትሓድሪ? መን ኢኻ ስሙ እዚ ደቂቕ ነገር እዚ ኩሉ ዝስከም? ፍላሽ። እዚ ትሪኢ ኣለኻ እዚ? እቲ ኣብ ደመይ ኣትዩ ዘሳቕየኒ ዘሎ ቫይረስ። እንታይ ኣብ ደመይ ጥራይ? ኣብ ደም ኩላትና ጸሓፍቲ ኣትዩ ዘሳቕየና ዘሎ ዝኸፍአ ቫይረስ እዚ እዩ። ሕጂ እኮ ካሜራማን ነጊሩኒ መንጎ ተሳኣልኩ ከለኹ ክሰርሕ ኣይከልኩን። በቃ ኣብ መንጎ እየ መፅየ። ደስራሕ ኣይኮናን። ሓሳብ ልብኺ ከስምረልኪ። ብምሉእ ክሳድኪ ብምሉእ ምርኣይ ዘይብሉ ወርቂ ብወርቂ። ደሓን፣ ደሓን፣ ደሓን ዝወደይ። ብዕዳን ባዳን ጥራይ ከይትስልመኒ። ካብ ደራስን ዳይረክተርን መርሃዊ መለስ። ኣነ ምስ ኣነ። ኣታ ወላ ሓንቲ ነገር ኣይደልን። ኣብዚ ገዛ ከመይ ጌርካ ከም ዝኣተኻ ጥራይ ንገረኒ። ተመርዔ እንድየ፣ ኣይፈለጥካን ዲኻ? ድሕሪ ሳልስቲ ኣንጊህና ክንመጸካ ኢና። ቁርሲ ገለ ቅርበሎም ኢልካ ኣይትሸገር። ኣይትሸገር፣ ኣይትሸገር። ስለዚ ንሕና ብጀካ ገንዘብና ካልእ ኣየድልየናን። ኣየድልየናን። ንሓደ ተዋሳኣይ ስጋብ 10,000 እንዳኸፈልካዮ፣ ንዓይ ኣብ ፊልምኻ ከም ካራክተር ተጠቂምካለይ ክፈለኒ ኢለካ ድየ? ሕጂ ከንቱ ምኽንያት ኣይደልን እየ፣ 100 ናቕፋ የድልየኒ። ትበኒ ዲኻ ኣይትበኒ? ኣብ ዝሓጸረ ግዜ እንተደይከፊልካያ፣ ጥፍጣፍካ ጠልቅየ ጨጉርኻ ክላጽየካ እየ። የቐንየለይ። እሞ ፊልምታትና ትርኢ እንድሕር ኮይንክሲ፣ ካብተን ዝሰራሕክወን ፊልምታት ኣየነይቲ ተድንቒ? ወይ ድማ ትህብኒ ሓሳብ ተለኪ? ኣክቹሊ ስራሕካ እኮ ርእየልካ ኣይፈልጥን እየ። ገሊኡ ብሳምፕል መጻካ፣ ገሊኡ ካብ ደገ መጽእ፣ ገሊኡ ካብ ሰብ ተኣኻኽቦ ገለ። እኽብካብ እዩ። እቲ ዘድሊ ግን ምጥርናፉ ጥራይ እዩ። ግዜ ሃቡኒ። ግዜ? ግዜ ሃቡኒ። ፍቕሪ ዝንስንሰልካ፣ ዘቀባጥረልካ፣ ዘሐንቅቐካ፣ ህይወተይ ኢኺ፣ ሰላመይ ኢኺ እንዳበለ ሕቑፍቁፍ ዘብለካ እምበር። ዋው፣ ክትጽብቕ። ትግርኛ ፊልም ኣማዕቢልኩም ኢኹም። ካት፣ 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 ካት። ንስኻ ኣዳራሽ፣ ንስኻትኩም መናብር መስኩ። ነዚ ሞያ እዚ ዋጋ ኣይከፈልኩን ድየ? ቃንዛ ስነ ጥበባውያን ብሰሓቕ እተርኢ ፊልም። ኣነ ምስ ኣነ። ናይ ደራሲ ስምዒት ምስ ተሰብረ እዩ ዝምቅር። ፈራሕ ኣይትኹን። ነዚ እውን ጸሓፎ። ኣነ ምስ ኣነ።